بسم الله الرحمن الرحيم. الحمد لله رب العالمين. الحمد لله الذي كتب على نفسه البقاء وجعل لعباده الفناء. كل من عليها فان ويبقى وجه ربك ذو الجلال والإكرام. وصلى الله وسلم على سيدنا محمد الذي يقول: أكثروا من ذكر هادم اللذات، عليه الصلاة والسلام، وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ እንሆ ድማ ረቢ ስብሓን ወተዓላ ዕድሜናን ዕድሜኹምን ኣንዊሑ ነዚ ዘተ ምስ ክቡር ሓውና ኣቡ ሑሴን የዕብዮ ጀሚርናዮ ዝቐነና፣ ኣብኡ ኣብቲ ርእስቲሲ ክንቅጽል ኢና። ኣርእስትና ኣርሕላ ኢላ ዳር ልኣኺራ፣ ጉዕዞ ናብ ምጽኣተ ዓለም ወይ ድማ ናይ ኣኼራ ዝብል ሕጂ እውን ክንቅጽል ኢና ማለት እዩ። ሓውና ኣቡ ሑሴን፣ ባረከላሁ ፊክ፣ እንቋዕ ደሓን መጻኹም ንብለካ። بارك الله فيكم وجعله في ميزان حسناتكم. እንኳዕ ደሓን መጻኹም፣ እንኳዕ ደሓን ጸናሕኩም። ከምኡ እውን ነቶም ኣብ ሙሉእ ዓለም ትግርኛ ተዛረብቲ ነዚ ዝከታተልዎ ዘለዉ ኸዓ እንታይ ክብሎም ደሊ፣ ረቢ ስብሓን ወተዓላ ሰማዕትን ገበርትን ይግበርኩም እንሻኣላህ። ኣሚን፣ ኣሚን። ባረከላሁ ፊክ። ሓቂቀተን ብቐዳማይ ብዙሕ ኣርእስታት ኣልዒልና ነርና። ሎሚ እዚ ሞት እዚ ከቢድ እንድዩ። እዚ ሞት እዚ ኣብቲ ዓለም ድማ ንስኻ ንነዊሕ ግዜ ኮይኑ፣ ልዕሊ 10 ዓመት ኮይኑ፣ ኣብዚ ጉዳይ እዚ ብዓይንኻ ትሪኦን፣ ከምኡ ድማ ነዚ ህብረተሰብና ብፍላይ ኣብዚ ዓዲ ስዑድያ ዘለዉ ናይ ብሓቂ ሓገዝን ደገፍን ትገብር ዘለኻ፣ ኩሉ ረቢ ወፊቑካ፣ ዕድለኛ ኢኻ ኣቡ ሑሴን። ሰብ ይፈትወካ። ካብቶም ዝፈትዉኻ ሓደ ኣልዋልድ ነይሩ፣ ረቢ ርሓመሉ። ኸይረኛ ዝኾነ ሰብ ይብለካ ነይሩ። ጠብዓን እዚ ሞት እዚ ከቢድ እንድዩ። ንዓኻ ድማ ብዙሕ ነገራት ኣጋጢሙካ ክኸውን ይኽእል እዩ። ሃል ካብዚ ሞት እዚ ትፈትዎም ሰባት ወይ ዘጋጠመካ ነገር እንታይ ይህሉ ኸውን? ጠብዓን እዚ ሞት እዚ ከቢድ ነገር እዩ። ትፈትዎ ሰብ ክፍለየካ ከቢድ ነገር እዩ። ላኪን ከምቲ ልክዕ ረሱል ሰለም ወዶም ምስ ሞተ፣ እብራሂም ዓለይሂ ሰላቱ ወሰላም፣ ከምቲ ወዶም ምስ ሞተ እብራሂም እንታይ ኢሎም? ኢና ሊላሂ ወኢና ኢለይሂ ራጅዑን። ናም። ንሕና እውን ኩሉ ግዜ እንታይ ኢና ንብል? ንሕና ደቂ ሰባት መወቲ ኢና። እሶም መዓልቶም ኣኺሉ ቅድሜና ይኸዱ ኣለዉ። ንሕና እውን ሰዓብቲ ኢና። ግን ልክዕ ትፈትዎ ሰብ ክመውት ከሎ ይስምዓካ እዩ። ግን እንታይ ደኣ ከምቲ ረብል ዓለሚን ሰብሪ ግበሩ ዝበለና ግን ሰብሪ ንገብር ማለት እዩ። ግን እንታይ እዩ፣ ኩሉ ግዜ እንታይ ትመሃር ማለት እዩ? ካብቲ ሕሉፍ ዝፈትዎ ሰብ ሞይቱ፣ ንስኻ እውን ጽባሕ ንግሆ ሰዓባይ ከም ምዃንካ፣ ጽባሕ ንግሆ ከምኡ መዋታይ ከም ምዃንካ ትፈልጥ ማለት እዩ። ምክንያቱ ኣብ ኣዱንያ ዝተርፍ መኽሉቅ ወይ ከዓ ዝተርፍ ፍጡር የለን። እንታይ ደኣ ረቢ ስብሓን ወተዓላ ንኹሉ ድኸተቦ እዩ። ድኸተቦ እዩ፣ ፈና ኢልዎ እዩ። ናም። ብጀካ ሓደ ረቢ ስብሓን ወተዓላ፣ ኩሉ መን ዓለይሃ ፋን ወየብቃ ወጅሁ ረቢከ ዙል ጀላሊ ወልኢክራም። ናም። ግን እንታይ እዩ ኩሉ ግዜ ገለ ገለ ዘይርሳዕ ኣሎ። ገለ ገለ ካብ ሓንገልካ ዘይርሳዕ ኣሎ ማለት እየ። እሱ እንታይ እዩ? ገለ ገለ ውላድ ወላዲኡ ሞይትዎ፣ ኣብ መንጎኦም ክሳዕ ክንደይ ፍቕሪ ከም ዝነበረ፣ ኣብ መንጎኦም ክሳዕ ክንደይ ፍቕሪ ወይ ከዓ ክሳዕ ክንደይ ድልዱል ርክብ ከም ዝነበረ ትፈልጥ። ኣብቲ ተሰሩፋቶም ወይ ከዓ ኣብቲ ትሪኦ ክትሓፅቦም ከለኻ ማለት እየ ነው። ገለገለ ሰብ መፂኡ ኣቦኡ ክሓፅብ እምበር ዘኸብኡ እዩ ሞይትዎ ኢኻ ትብል ማለት እየ ነው። ይፈላለ እዩ። ኣቦኻ ማለት እኮ ህይወትካ ማለት እዩ። ገለገለ ሰብ ግን፣ በል ክገርመካ፣ ካብ ምጻእኻዮ ዘረባ እዚ ኩሉ ግዜ ዘገርመኒ ኣነ ዘይርስዖ፣ ወዲ ሰብ ወለዱ፣ ኣይኮነን ነጢሎም እንዳዘዋሩ ከለዉ ምስ ጥዕንኦም፣ ወላ እውን ተኻኢሎም ሓሚሞም ኣብ ዓራት ኮፍ ኢሎም ከለዉ ይትምነ እዩ ንግሆ ንግሆ ክሪኦም፣ ምሸት ምሸት ክሪኦም። ኣይጽገቡን እዮም። ሞት ዝትምነ የለን ንወለዱ። ወላ ይዕበዩ፣ ወላ ኣብቲ ዝበጽሐ ይብጽሑ። ግን ገለገለ ሰባት ኣለዉ ዝትምነዩ ወለዶም ክሞቱ። እዚ ናይ ብሓቂ ድርቀት ናይ ልቢ ማለት እዩ። ናይ ብሓቂ። ርሕቀት ካብ ረቢ ስብሓነሁ ወተዓላ። ወላ ተቆለሁማ ናዓም፣ ኡፍ፣ ኡፍ። ወላ ተንሃርሁማ። ናዓም፣ ወቁል ለሁማ ቀውለን ከሪማ። ኣይ ወላሂ፣ ፍዕለን። ኣነ ገሪሙኒ ሓደ መዓልቲ ሓደ ሰብ ደው ኢሉ ቴሌፎን ምሸት ኣብቲ ግዜ ኡመል ሓማም ከሎ ቀብሪ ኢሉኒ፣ እቲ እጅራኣት ወይ ከዓ እቲ ፕሮሰስ ዝግበር እንታይ እዩ? እንታይ ኣለካ ኢልዮ፣ ኣቦ ኢሉኒ። ከምዚ እዩ ዝግበር። ናብታ ዝወዳእኩምላ ሰዓት ንገሩና ኢኹም፣ ኣምቡላንስ ኣንሰድልኩም ይብሎ ማለት እዩ። ሕጂ ምሸት እዩ ነይሩ ጠብዓን፣ ካብ ድሕሪ ዓስሪ ማለት እዩ። ንልዕሻ እዮም ደልዮሞ። ሕጂ እቲ ግዜ እንዳኸደ፣ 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 ንሳቶም ከዓ ደንጉዮም ኣይደወሉን። ሕጂ መቕሪብ ምስ ኣኸለ፣ ኣነ ግዜ ሓፂር እዩ፣ ምናልባት ኣይንርከበሉን፣ እንታይ ኮንካ ደንጉኻ ኢለ ድውለሉ ኣይመለሸለይን ማለት እዩ። ካልኣይ ሳልሳይ ግዜ ደጋጊመ ይድውል ማለት እዩ። ዳሕራይ መጨረሻ፣ ክንዓጹ ምስ ደለና ተገዲደ ማለት እዩ። ደዊለ፣ ደዊለ ብለለኹ፣ ሕጂ ልዕሻ እዩ። ንፈጅር ስለ ዘይኮይኑ፣ ንልዕሻ ኣይነርከበሉን ኢና። እወ ኢሉኒ፣ ኣይትሓዘለይ ኢኻ፣ ኣስፍ። ኣነ ብኻልእ ኣይኮንኩን ደንጉየካ፣ ግን፣ ጠብዓን ከምቲ በሃላ ናቱ ማለት እዩ። ኣቦይ ከማን ኣይበለን፣ ሻይብ፣ ሻይብ፣ ያኒ ዓቢ ሰብኣይ፣ ኣረጊት ሰብኣይ ማለት እዩ። እወ። ኣብዚ ሰዓት እዚ ድሞት ነይሩ፣ ድሞት መሲልና ነይሩ እሞ ኣይሞተን ኣሎ። ላ ኢላሃ ኢላላህ። ኣይሞተን ኣሎ። ኣኺል እዩ ኣነ፣ እቲ ሞት ኣብ ኢድካ ድዩ? ምናልባት ንስኻ ቀዲምካ ትመውት። እታ ኩሉ ግዜ ንብላ ንሳ እያ እኮ። ሰብ ሓሚሙ ማለት እኮ ሞይቱ ማለት ኣይኮነን። ረቢ ስብሓነ ወተዓላ እዩ ዝውስኖ መን እዩ ዝመውት። ሓሚሙ 30 ዓመት ዝጸንሕ ክእል እዮም ዝበልናዮ። ዘኪርና ኢና። 30 ዓመት ኣብ ዓራት ኮፍ ዝበሉ ኣለዉ። 21 ዓመት ኣብ ዓራት ኮፍ ዝበሉ ኣለዉ። ተወሊዶም ኣብ ዓራት ኮፍ ኢሎም ኣዱንያ ከይረኣዩ፣ ዓለም ከይረኣይዋ ከመይ ከም ምዃና፣ ንፋስ ናይ ኣዱንያ ከይረኣዩ ዝሞቱ ሰባት ኣለዉ። እዘን እቲ ዝውስን መን እዩ ዝኸይድ? ኣላህ ስብሓነ ወተዓላ ጥራይ ኢለዮ ማለት እዩ። ረቢ ደይፈርሕ ኢለዮ። ሰብ ይትምነ እኮ እዩ ወለዱ ኮፍ ኢሎም ክሪኦም። ኮፍ ኢሎም ጥራይ በቃ፣ ጥራይ ንኽሪኦም። በቃ ይጸግብ ማለት እዩ ንኽሪኦም። ይብሎ ማለት እዩ። ደሓን ደሓን ንሱ እኳ ንዓይ ንስኻ ትነግረኒ ኣይኮንካን። ግን ንሕና ጸቢናዮ ሰብኣይ ክመውት ኣይሞተን። ዓጂብ፣ ዓጂብ፣ ዓጂብ። እዚ ሕጂ ካብቲ መዋቅፍ ሙሕዝን ዝኾነ ንዓኻ ዘጋጥመካ ብሓቂ እምበር ዘብኪ እኮ። ወላሂ ናይ ብሓቂ፣ ዘብኪ እኮ እዩ። ሰብሲ ገለገለ ሰብ ኣሎ እኮ፣ ወላሂ ተሓቲትካዮ እንታይ ይብለካ ሳልሓ ወይ? ወለደይ ሞይቶም፣ ሞይቱ ሰብ ተተኾኑ ተምንኹ ነይረ፣ ወለደይ ካብ ሞት ክትስኡ ብለካ። ግን ሞይቱ ትስእ ሰብ የለን። ኢላ የውም ልቅያማ ተዘይኮይኑ። ሞይቱ በዱንያ ዝምለስ የለን። ላኪን እቲ፣ ገለገለ ከምዚ ጸላም ዝኾነ ሕማቕ ባህርታት ክትሰምዕ እንከለኻ ናይ ብሓቂ ልብኻ፣ ያኒ፣ ይሓዝን። ክሳብ ከምኡ ዓይነት ሰብ ኣሎ ዲኻ ከምዚ ትብል እኮ? ኣሎ ድዩ ኢኻ ትብል? ከመይ ዓይነት ልቢ እዩ እዚ? እንታይ ዓይነት ልቢ እዩ መረዱ ሂብዎ ዘሎ? ፍዕለን። እንታይ ዓይነት ላኪን ልቢ እዩ? ጃንብ ሙሽሪቅ ዝኾነ ድማ ክንደይ ድማ ማሻ በርዶ ኣላህ ካልኣይ ትኸበካ እየ። ረቢ ዝሃቦም። ካልኣይ ትኸማ ትመስል። ኣዲኡ ሓሚማ ማለት እዩ። ሕጂ መፂኡ ከምዚ ኢልና ኮፍ ኢልና ምስቲ ኣውቲስታ መፂኡ ይብለና ኣሎ፣ ብዛዕባ ጅርኣት ክሓትት ደልየ ይብለና ማለት እዩ። ሕጂ ወረቐትካ ወዲእካ ዲኻ ይብሎ እቲ ኣውቲስታ ማለት እዩ፣ ነቲ ወዲ። ጠብዓን ወረቐት ኣይወዳእኩን፣ ገና እኮ ይሞተት እንድያ ዘላ፣ ግን ክትመውት እያ። ኣስተግፊሩላህ ኣልዓዚም። ወላሂ ኣልዓዚም ያ ኣቡ ዓብዱልዓዚዝ፣ ምሳይ ነበረ ሰብኣይ፣ ውልዕ ኢሉ፣ በቃ፣ በቃ፣ ውልዕ ኢሉ። ብድድ ኢሉ፣ በቃ፣ ገለ ደሊ። እንታይ ደሊኻ ኢሉ፣ ብኢዱ ሒዙ እዩ። ክወቕዖ ኢሉኒ። ክወቕዖ ኢሉኒ፣ እንታይ እዩ ኢሉኒ? ስብሓንላህ። ካብዛ ቅድመይ ርሓቕ ኢልዎ። ስብሓንላህ። ካብ ቅድመይ ርሓቕ ኢልዎ። ዓጂብ። ኣነ ኢልዎ፣ ኣደይ ክውለድ ከለኹ ሞይታ ኢልዎ። ያ ኣላህ። ኣደይ ክውለድ ከለኹ ሞይታ ኣይረኣኹዋን ኢልዎ። ላኪን ኣትመና ኣልኣን ኢልዎ። ኣደይ ክሪኣ ክትምለስ። ኣነ ነፍሰ ሸይ። ያ ኣላህ። 12 ዓመት ኣለኒ ክሓጽብ ካብ ዝጅምር። ገለገለ ሰባት ኣቦታቶም ሞይቶም ክሓጽብ ከለኹ ድሕሪ ብዙሕ ክበኺሩ እዮም። ያ ኣኺ ኣልሓምዱሊላህ በሉ። ኣወል ሸይ እዚ ሞት እዚ ኣምር ናይ ረቢ ስብሓን ወተዓላ እዩ። ዳሕራይ ንስኹም ዕድለኛታት ኢኹም። ኣቦኹም ባዕልኹም ትሓጽቡ ዘለኹም፣ ኣቦኹም ባዕልኹም ትኸፍኑ ዘለኹም፣ ኣቦኹም ባዕልኹም ትቐብሩ ዘለኹም። ኣነ ትምኒት ይኸውን እንተዝኸውን ነይሩ ምተተምነኹ ነይረ ሎሚ ንመን ክሓጽብ? ነቦይ ክሓጽብ። ያ ኣላህ። ግን ዝኸውን ትምኒት ኣይኮነን። ሰሒሕ፣ ሰሒሕ። ሕጂ ብዙሕ እዩ ከምዚ ዘሎ። ገለገለ ከዓ ትሪኦ ማሻኣላህ ክትሓጽቦ ከለኻ ሓታ ከማን ክቐበር ኣቦም ኣይደልይዎን። ያ ኣላህ። ለው ኣላህ ስብሓን ወተዓላ ጀዓለሁ ሱነት ልሓያ። ሰብ ክመውት ክቐበር ኣለዎ ናይ ግድን። ተዘይኮነ ነይሩ ወላሂ ልዓዚም ይትምነዩ ኮፍ ክብል ወላ ሞይቱ ከሎ ገዛ። ሰሒሕ፣ ሰሒሕ። እግሩ ስዕምዎ፣ ግንባሩ ስዕምዎ፣ ኢዱ ስዕምዎ። ኣላህ፣ ኣላህ፣ ኣላህ። ስብሓንላህ ረቢ። ተትመና ከምኡ ክትከውን። ሕጂ ንምንታይ ኢና ኣነ ንምንታይ ኣቦይ ዝብል ዘለኹ? ልክዕ ከምዚ ንሶም ገይሮም ዝዓምልዎ ዘለዉ ነዚ ሙት ከምኡ ገይሩ ክዓምሎ ነቦይ። እግሩ ክስዕሞ፣ ግንባሩ ክስዕሞ፣ ኢዱ ክስዕሞ። ወላዲ ዓዘማ ናቱ ከቢድ እዩ። ነዓም። ብጣዕሚ፣ ብጣዕሚ፣ ብጣዕሚ። ወሳሒብሁማ ፊ ዱንያ ማዕሩፋ። ነዓም፣ ንወለዲ ዓብዪ ስታይ ትብል ስለዚ ብዙሕ ኢኻ ማለት እዚ ብዙሕ ኢኻ ትርኢ፣ ግን እንታይ እዩ ትጥቀም መስለካ ሳልሓ ወይ ኣብዚ እቲ ኣብ ተርብያ እቲ ሰብ እቶም ቆልዑ ከምኡ ገይሮም ደቀባጥሩ ዘለዉ ምስ ሞተ ሙጀረድ ኸሸብ እኮ ኮይኑ ዘሎ ሕጂ። ግን ከም ህልው ገይሮም ከቀባጥሩ፣ ከም ህልው ገይሮም ክስዕሙ ክሳዕ ክንደይ መሓባ ነይርዎም ማለት እዩ። ኣይዋ፣ ያ ሰላም፣ ያ ሰላም። ኣብ መንጎ ወላድን ውላድን ክሳዕ ክንደይ መሓባ ነይሩ። ገለገለ ከዓ ይትምነይ በቃ ቀልጢፍካ ትሓፅበሉ፣ ቀልጢፍካ ትድርብየሉ። እዚ እውን ብሓደ ሸነኽ እንታይ ዓብዪ ትምህርቲ ይህበና ማለት እዩ። እቲ ወላዲ እውን ራሕማ ክህልዎ ኣለዎ። ኣብቲ ተዓባብያ ንውላድካ ብዓይኒ ራሕማ ትሪኦ። ንእሽተይ ነገር ሓንቲ ቡሽ ሰይሩ ኢልካ ሙሉእ መዓልቲ ክትረግሞ ትውዕል ተንፀርፅረሉ፣ እዚ እውን ክህሉ የብሉን። ኣብቲ ተዓባብያ እንተ ደኣ ራሕማ እንተ ደኣ ነይሩካ እውን እቲ ውላድ እውን ራሕማ ክገብር ይኽእል ማለት እዩ። እዚ እውን ዓብዪ፣ ኢርሓሙ መን ፊል ኣርድ ይርሓምኩም መን ፊ ሰማ። ወላሂ። ራሕማ እኮ ካብ ረቢ ይክወርድ። እቶም ቆልዑ ራሕማ መን ከወርደሎም እዩ? ኣላህ ስብሓን ወተዓላ ራሕማ ከወርደሎም እዩ። ስለዚ ኣይኮነን ብህይወትካ እንከለኻ ሓታ ምስ ሞትካ ተዓሙል ናቶም ኣይቅየርን እዩ። ኣይዋ፣ እዚ እዩ ደሎ ማለት እዩ። ገለ ሰባት ስብሓንላህ ከምዚ ዝበልካዮ ወላዲኡ ተፈልይዎ፣ ድፈትዎ ተፈልይዎ፣ ናይ ብሓቂ ሓዘን እዩ ድስምዓና ማለት እዩ። ላኪን ዓብዪ ዓብዪ ዓዛ ኣለና፣ መፀናንዒ ኣለና። እንተ ደኣ ረብል ዓለሚን ኣብ መንገዲ ቀጥ ኣቢሉና ሰነጅተሚዑ ፊህም፣ ምስኣቶም ክንራኸብ ኢና ኣብ ጀና ማለት እዩ። ወሊዛሊክ ሰይድና ቢላል ስኒ ኣብቲ ኣጋ ሞቱ ኣብ ሰከራትል ሞት ከሎ ሰበይቱ ምስ ሓዘነት ዋ ሑዝና ኢላ። እንታይ ኢልዋ ቢላል ረዲየላሁ ዓንሁ ወኣርዳ? በል ዋ ጠረባ፣ ከመይ ደሐጉስ እምበር ሎሚ ኢልዋ። ንምንታይ? ገደን ነልቃ ኣልኣሒባ ሙሓመደን ወሒዝባ ኢሉ። ፅባሕ እኮ ሕጂ እንድሕር ሞይተ እኮኒ ምስ ሙሓመድ ዓለይሂ ሰላቱ ወሰላም ምስቶም ብፆቱ እኮ እየ ክራኸብ ኢሉ። ሪኢኻ ይትመና ሊቃ ኣላህ ዓዘ ወጀል። ያነ ከምቲ ረሱል ሰላም ዝበሎ እንታይ እዩ? መን ኣሐበ ሊቃ ኣላህ ኣሐበ ላሁ ሊቃኣሁ። ወመን ከሪሀ ሊቃ ኣላህ ከሪሀ ላሁ ሊቃኣሁ። እዚ እዩ ትፍልልይ ሕጂ። ያ ኣላህ። እዚኦም ነቲ ሞት ትዕዛብ ገይሮምሉ ኣለዉ። ስለ ዘሕለፉ እንታይ ኮይኖም ኣሎ ማለት ተሸዊቖም። ኣላህ። ስለ ዘሕለፉ ባንኪ መሊኡ ኣሎ እኒኦ። ባንኪ መሊኡ ስለ ዘሎ ሸዊቕዎም ንምኻድ። ኣዱንያ ማ ተስዋ ፈልጦማ። ኢነማ ልሓያቱ ዱንያ ለዒቡን ወላሁ። ስለዚ ዘሕለፉ ሞት ንዕኦም እንታይ እዩ? ሞት ንዕኦም ቀሊል እዩ። በል ይህንጠይሉ ከማን ድሕር ይህንጠይሉ ከማን። ሊኣኑ ብዙሕ ኸይራት እዮም ክርእዩ ብቲ ግዜ ሞት። ናዓም፣ ናዓም። ስለዚ እንታይ እዩ ዘሎ ድሕሪኡ ፈሊጦሞ እዮም። ዕሙቕ ኢሎም ኣትዮም ስለ ዝፈለጥዎ እቲ ዘለዉ ካብ ኣዱንያ ንላዕሊ እቲ ኸይር። ስብሓንላህ። ብልፀት ፈሊጦሞ ኣይና ይበልፅ። ንሕና ግን ከምቲ ኩሉ ግዜ ዝብሎ እንታይ እዩ? ኢንሳን ይዓምር ኣዱንያ ወይኸረብ ኣልኣኺራ። ካብቲ ዝዓመርካዮ ናብቲ ዝኸረብካዮ ሜድካ ትኸይድ። ንስኻ ሕጂ መሰለን ንበል ሓንቲ ገዛ ኣላትካ ኣብ ገዛ ብርሃኑ ንበል መሰለን ብናይ ዓድና ንመስል። ተማም? ዳሕራይ ረቢ ስብሓን ወተዓላ ሂቡካ ኣብ እንዳ ኮርያ ጌርካ። ሕጂ ነቲ እንዳ ኮርያ ገዲፍካ ገዛ ብርሃኑ ትኸይድ? ኣይትኸይድን ኢኻ። ኣብታ ድፅበቐትን ድሓሸትን ኢኻ ትደሊ። ሕጂ ንዓኻ ከምኡ ይመስለካ ዘሎ። ኣዱንያ ኣይፀበቐት። ካብኣ ፅብቕ የለን ኢኻ ትብል። ናይ ኣኼራ ጉዳይ ግን ገና ኣይኣተወን ኣሎ ብዓቕልና። ምክንያቱ ተዝኣቱ ነይሩ ብዓቕልና እኮ መንገድና መቐየርና ነርና። ኣቀራርባና ናብ ረቢ መቐየርና ነርና። ኩሉ ግዜ እንታይ እዩ? እንዳቀየርካ ኢኻ ትኸይድ። ከምቲ ልክዕ ኣብ ናይ እሙር ኣዱንያ ኣብ ስራሕ እንዳማዕበልካ ትኸይድ። ሙሽ? ሕጂ እታ ምዕባለ ናህና ኣብ ስራሕ ጥራይ ንፈልጣ ኣብ ኣዱንያ። እናማዕበልካ ትኸይድ፣ ደሞዝ እንዳወሰኽካ ምእንቲ ክትከይድ፣ ውትትካ ምእንቲ ክውስኽ። ክውስኽ ምእንቲ። ላኪን ንኣኼራ ግን ዝያዳ ዓመል የድልየና እዩ። ዝያዳ ጻዕሪ ከድልዮ እዩ ዝበሃል የለን። ስብሓንላህ። እንድሕር እቲ ዋጋ ኮምፔር ትገብሮ ኮንካ፣ እቲ ዓቢ ዋጋ እዩ። ናም። ኣኼራ ድማ ዓቢ ዋጋ እዩ ክኸፈሎ ዘለዎ። ሰሒሕ፣ ሰሒሕ። ነዓም። ሕጂ ጀና ዓርዱሃ ሰማዋት ወልኣርድ። ወልኣርድ። ስብሓንላህ። ኣዱንያ እንታይ እያ? ወላ ኣብ ሓንቲ ሓንቲ። ሽጋ ክትድቅስ ዘለኻ። ስብሓንላህ። ላኪን ጀና ዓርዱሁ ኣሰማዋት ወልኣርድ። ንሓደ ሰብ። ስብሓንላህ። ሕጂ ቆልዓ ኣብ ከብዲ ኣዲኡ ከሎ ለው ሓንጎል ተዝህልዎ ኣብኡ ኮይኑ ይበልዕን ይሰትይን ይጋላበጥን ደሎ ኣብ ከብዲ ኣዲኡ ኮይኑ። ናም። ሕጂ እዛ ዓለም እዚ ኣይፈልጣን እዩ። ካብ እሳ ጥራሕ ኮይኑ እዩ ዝስምዖ ደሎ። ናም። ሊኣኑ በታ ዓቕሊ ክስታይ ዝኸይድ ደሎ። ናም። ሕጂ ድማ ንሕና ኩሉ ትሕዝቶናን ኩሉ ክስታይ ናብ ኣዱንያ ስለ ዝገበርናዮ ናም። ንሱ ጥራሕ እዩ ዝመስለና ደሎ። እዎ፣ ብጣዕሚ ወኢላ፣ እዩ ዘሎ። ወኢላ ወኢላ ረቢ ቀሚጥልና ዘሎ። ኣላሁ ላ ዓይኑ ረኣት ወላ እዝኑ ሰሚዐት ወላ ኸጠር ዓላ ቀልብ ልበሸር። ኣላሁ ኣክበር። ያዕኒ ሓሲብካዮ ዘይትፈልጥ ፍጹም። ኣስተንቲንካዮ ኣስተንቲንካዮ ዘይትፈልጥ፣ ርኢኻዮ ከማን ዘይትፈልጥ እኮ እዩ። ስብሓንላህ። ምሽ ትግረም ኢኻ ሕጂ ኣብ ኣስመራ ነርካ፣ ኣብዚ ነርካ፣ ኣብ ስዑድያ ነርካ፣ ኣሜሪካ ትኸይድ ተገሪምካ ትመጽእ። ናም። ካብ ኣሜሪካ ስዊዘርላንድ ትኸይድ ተገሪምካ ትመጽእ። ናም። ምሽ እንታይ ዘግርመካ ዘሎ? ናም። ናቱ ሓድሽ ነገር ንዓኻ። ናም። ኣብኡ ግን ርኢኻዮ ኣብዚ ዘይትፈልጥ፣ ሰሚዕካዮ ከማን ዘይትፈልጥ፣ ስብሓንላህ። ኣስተንቲንካዮ ሓሲብካዮ ከማን ዘይትፈልጥ። ኣላሁ ኣክበር። ነዓም። ኣላሁ በል ገለ ገለ ዑለማ እንታይ ኢሎም፣ እንተ ደኣ በናና ደሊኻ ኢሎም፣ ናም። ብሓሳብ በናና መጸካ፣ ብሓሳብ ኣላሁ ከይጠለብካ። ኣላሁ ኣክበር። ኣብ ሓንጎልካ ትመጸልካ። ዝኾነ ይምጻእ፣ ኣላሁ ገለ ኣክበር። ደስ ኢሉካ ማለት እዩ። ናም። ኸላስ። የስተጂብ ዓላ ጡል። ኣላሁ ኣክበር። ኣብዚ ግን በናና ደሊኻ ስራሕ ክትወፍር ኣለካ፣ ናም። ገንዘብ ከተምጽእ ኣለካ፣ ናም። ዕዳጋ ኬድካ ተምጽእ ኣለካ። ናም። ክንደይ ሓደ ጻዕርታት ተመን ኣለዋ። ኣዱንያ፣ ክንደይ ጻዕሪ ዝሓልፎ ዘሎ። ወላ ገንዘብ ተሃለወካ እውን ሽዑ ንሽዑ ኣይኮነን። ኣይኮነን። ደው ኢልካ ኣምጽኡ ደው ኢልካ ኢሎም ዕዳጋ ኬድካ። ላኪን ናይ ጀና ግን ከምኡ ኣይኮነን። ኣላሁ ኣክበር። ናይ ጀና ግን ኣላሁ ኣክበር። መጺኡካ ገለ ሓሳብ ገለ ደስ ኢሉካ፣ ቱፋሕ፣ ናም። ቱፋሕ ትመጽእ ባዕላ። ናም። በናና ደስ ኢሉካ፣ መጽእ፣ ኣራንሺ ደስ ኢሉካ፣ ዝደለኻዮ። ኣላሁ ኮታ። ኣክበር። ንሕና እኮ ክንሰምዮ ንኽእል ኢና። ኣላሁ ኣክበር። ዓቕምና ድሩት እዩ። ኣይዋ። ገለ ገለ ግን ዑለማ ኣለዉ፣ ሙተኸሲሲን ናይዚ ጉዳይ እዚ። ስብሓንላህ። ክዕልኻ ከሎ ዝሰምዕ ከለኻ ካልእ ነገር እዩ። ስብሓንላህ፣ ስብሓንላህ። ሕጂ እዚ ኩሉ እምበኣር ንዛረቦ ዘለና ናይዚ ሞት፣ ናይዚ ትሕዝቶ ናይ ሞት፣ ነዚ ዝኸውን ክንዳሎ ማለት እዩ። ምኽንያቱ ዋግኡ ዓብዪ ማለት እዩ። ናም። መን ኻፈ ኣድለጅ ኢሎም ነቢ ዓለይሂ ሰላቱ ወሰላም። በለቐል በለቐል መንዝል። ሕጂ እንተ ደኣ ገያሻይ ኣላ ኮይኑ ህየ ስልዐት ልቃልያ ኣልጀና። ኣላ ኢነ ስልዓት ላሂ ልቃልያ ኣልጀና። ህየ? ኤ፣ ናም፣ ኣልጀና። ቃልያ። ኣልጀና፣ ፍዕለን ወላሂ። ቃልያ፣ ተመና ቃሊ። ኣይዋ። ናም። ናም። ሊኣነሁ ሞት የለን ሽዑ። ዓጂብ። ናዓም፣ ሰሒሕ። ኣልሐምዱሊላህ፣ ሽዑ ሞት የለን። እታ ሞት ሓንቲ እያ። ኣብኡ ጥራሕ መታዕ እዩ ዘሎ። ናዓም። ሓታ ኣብ ሱረት ልሙልክ እንታይ ኢሉካ ኣላህ ስብሓነ ወተዓላ? ናዓም። ተባረከ ለዚ ቢየዲሂ ልሙልክ ወሁወ ዓላ ኩሊ ሸይን ቀዲር ኣለዚ ኸለቀ ልመውተ ናዓም። ወልሐያተ ናዓም። ሊየብልወኩም ኣዩኩም ኣሕሰኑ ዓመላ። ዓመላ። ሊኣኑ ኣልሐያት ኣልሐቂቂ ናዓም። ባዕደ ልመማት። ኣሃ። ሊኣነሁ ማ ፊ ሞት። ኣይዋ። ላኪን ሐያት ኣዱንያ ናዓም። ዛይል። ስብሓንላህ። ወዲ 100 ክትከይድ ኢኻ። ስብሓንላህ። 150 ዲኻ ክትገብር? ክትከይድ ኢኻ። ያ ኣላህ። ኣይትበጽሕን ከማን ኢኻ ኣብኡ። ሊኣነሁ ተሓዲዱ እዩ። ናዓም። ቀውሉ ልሓቢብ ሙስጠፋ ዓለይሂ ሰላቱ ወሰላም፣ ዑምሩ ኡመቲ በይነ 60 ወሰብዒን። ወሰብዒን። ያ ኣላህ። ወቀሊል መን የተጃወዝ። መን የተጃወዝ። ተሓዲዱ እዩ። ኣላህ። ካብኡ ንላዕሊ ኣይትተምነ ኢኻ ትበጽሕ ኢልካ። ናዓም። ተበጻሕካ እውን ሓደ ሓደ ግዜ ሙምክን፣ ሸኸም ትኸውን ነቲ ነቲ ስድራኻ። ቤተሰብካ። ያ ኣላህ። ተማም? ላኪን ጀና ላኪን ሞት የለን። ኣላህ። ሞት ዝበሃል የለን ጨርሹ። ሓያት ቢላ ሞት እዩ። ሓላ ቢላ ሞት፣ ሓያት ቢላ ሞት። ኹሉድ እዩ። ኹሉድ። ኣላሁ ኣክበር። ናዓም። ኣላሁ ኣክበር። ኣህለል ጀና ናዓም። የተናዓሙን። ናዓም። ወኣህለ ናር ዩዓዘቡን። ዩዓዘቡን። ያ ኣላህ። ሑረተል ዒን ወላሂ። ዝበሃል ኣለዋ። ስብሓንላህ። ሰፈል፣ ዓሰል ሙሰፋ ኣሎ። ኣላሁ ኣክበር። ማእ ጃሪ። ኣላሁ ኣክበር። ብለካ ኣለኹ እኮ ኣነ። ያኒ ኣነ እንታይ እየ ዝብሎም ብዛዕባ ጀና ክፈልጡ ደለዩ? ናዓም። ከይዶም ኣብዚ መካትብ ባሕስ ገብሩ ኣለዎም። ኣይዋ። ክታብ ናይ ጀና። ኣላህ። ናዓም። ሊኣኑ ረብል ዓለሚን ድማ ኩሉ ዋጋ ናይ ጀና፣ እቲ ጀና እንታይ እዩ ዝርከቦ ኩሉ ገሊጹልና። ናዓም። ከምታ እታ ጀሃነም ናዓም። እንታይ እዩ ዘለዎ ዓዛባን ኩሉ ተንቲኑልና ደሎ ናይ ጀና እውን ተገሊጹ እዩ። ናዓም፣ ናዓም። ስለዚ ሰብ ኩላ ግዜ እንታይ ክገብር ደሎ ነታ ተራፊት ዝኾነት ዳሕራይ እሞ ብዛዕባ ሞት ምሽ ንዛረብ ኣለና። የውመል ቅያማ ምስ ኮነ ሞት ይመጽእ ኢሎሞ። ናዓም። ዓላ ከብሽ ከምዚ ዓላ ከብሽ፣ ናዓም። በጊዕ ስቡሕ ኮይኑ በጊዕ ይመጽእ ስቡሕ ኮይኑ ማለት እዩ። ይመጽእ፣ እወ። እወ። ኣብቲ ማእከል ሕጂ እዚኦም ሰብ ጀና ይነዓሙ እዮም ዘለዉ። ናዓም። ሰብ ጀሃነም ድማ ይሳቀዩ ኣለዉ። ይሳቀዩ ኣለዉ። ሕጂ ሰብ ጀና ምናልባት ካብዚ ኒዕማ እዚስ ከይንወጽእ ኢሎም ከይሻቀሉ። ይፈርሑ፣ ከይፈርሑ ምእንቲ። እወ። እቲኦም ድማንስ ገለሲ ገለ ዶ ኣብ ክሕደት እዮም ነይሮም። እወ። ጠላማት ነይሮም። ንረቢ ስብሓን ወተዓላ ይፈልጡ ነይሮም። ብዛዕባ ጀና ጀሃነም ክትዛረብ እንከለኻ እዚኦም ድሑራት ዝኾኑ እንታይ እዮም ድብሉ ደለዉ? ኣበይ እዮም ዘለዉ? ኣበይ ሰብ ኣበይ በፂሑ ኣሎ? ንስኻትኩም ናይ ጀና ናይ ገለ ኢሉ ድላገፅ ዝነበረ ድማ ሕጂ ብሓዊ ጀሃነም ምስ ኣተወ፣ ነስኣሉላህ ሰላመተ ወልዓፍያ፣ ምናልባት ይወፅእ ዶ ኸውን ኢሉ ድማ ተስፋ ከይገብር ነዞም ክልቲኦም ኣብ ማእከል ይመፅእ። ሓቂ ከምኡ ኣሎ ሓዲስ። ናም፣ ትሞት። ናም፣ ናም። እዋ። ይሕረድ ኢሎሞ። ኣብኡ ኣብ ኣብ ማእከል ማእከል። ይሕረድ ኢሎሞ። ስለዚ ኣህለል ጀና ክሉዱን ብላ ሞት። ብላ ሞት። ነዒም ብላ ሞት፣ ነዒም ኻላስ ብላ ተነዓሙ ሞት። ኩሉ በሃሉ። ኒዕማ። ኣላሁ ኣክበር። ሑረት ልዐይን፣ ኣልዓሰል ሙሰፋ፣ ኩሉ ሸይ። ናም። እቲኦም ድማ እቲኦም ነስኣሉ ድማ ኣላህ ነስኣሉ ኣላህ ልዓፍያ። ናም። ክሉድ። ኣብ ዓዛብ። ሊኣነሁ ንሓደ ጎይታ ናም። ስብሓነሁ ወተዓላ እንታይ ገይሮምሉ? ሸሪክ ገይሮምሉ። ያ ኣላህ። ሸሪክ ኣለዎ ኢሎም። ያ ኣላህ። ኣይኮነን ያ ኣኺ፣ ኣልመሰሉ ሊላህ ልዓላ ኣይኮነን። ረቢ ስብሓነሁ ወተዓላ ሲ ወዲ ሰብ ከማን ኣብ ሹቁ ኣብ ድኳኑ ሸሪክ ክህልዎ ኣይፈቱን። ያ ኣላህ። ይዳየቕ። ናም። ኣንታ መዓስ ኢና ንፈላለይ ምስ ወዲ? ነናትና ክንሕዝ ይብለካ። ኣላህ። ቢኒ ኣደም መክሉቅ። ናም። መክሉቅ ማ ይሕብ እን የኩን ዕንዱ ሸሪክ። ያ ኣላህ። ፈማ በለክ ኣላህ ስብሓነሁ ወተዓላ ብዓቢ ዝዓበየ ጎይታ። ኣላሁ ኣክበር። ዝኸለቀና ጎይታ፣ ኩሉ ዝሃበና ጎይታ፣ ከይጠለብናዮ፣ ናም። ከይከፈልናሉ ብጥራይ ዝሃበና ጎይታ። ናም፣ ናም። ከመይ ጌርካ ኢኻ ንድ ትገብረሉ፣ ሸሪክ ትገብረሉ? ስብሓንላህ። ስለዚ እዚ ጉዳይ እዚ ንኹሉ እዩ እዚ መልእኽቲ እዚ ማለት እየ። ኣይዋ። ጥራይ ነቲ ኣስላማይ ዘይኮነ፣ ናም። ወላ እቶም ብኻልእ ሃይማኖታት ዘለዉ። ሃይማኖታት ዘለዉ እውን ናይ ግድን ክፈልጡ ክሓስብሉ ኣለዎም፣ ኣለዎም ክሓስብሉ ጉዳይ። ኣለዎም፣ ናም። ክምርምሩ ኣለዎም፣ ናም። ኣበየናይ ኩነታት ኣለዉ። ናም። ምኽንያቱ ጽባሕ ንግሆ ድሕሪ ሞት እንታይ ዝበሃል ኣሎ? ረቢ ርጅዑን። ናም። ለዓሊ ኣዕመሉ ኣዕመሉ ሳሊሐን ፊማ ፊማ ተረክ። ተረክ። ስብሓንላህ። ዳሕራይ ሓታ እቲ ኣብዚ ዱንያ እዚ ቁሩብ ገለ ነገር ረኺቡ ሰብ ድውፅዕ ዘሎ፣ ዘገናድዕ ደሎ እውን እዛ ሞት እዚኣ ክዝክር ኣሎ። ናይ ግድን። እዎ፣ ጽባሕ ናይ ንግሆ እውን ግድን። እቲ ናይ መርገም ግድን። ናይ ሰብ ከማን ቀሊል ኣይኮነን። ናም፣ እቲ ናም። ልቢ ሰብ ተሕምሞ ደለኻ ቀሊል ኣይኮነን። ናም። ጽባሕ ንግሆ ስኒ ኣብቲ መቕጻዕትን ሕሳብን ኣለዎ ማለት እዩ። ኣሎ ሕሳብ ኣሎ። ናም፣ ናም። መቕጻዕቲ ኣሎ። ናም። ዝኾነ ንእሽተይ ነገር ዝበደልካዮ ሰብ ጽባሕ ንግሆ ዓንቶ ይኮይልና ኢና። ንእሽተይ ነገር ዝበደልካዮ ሰብ፣ ሕጂ እኮ እዚ መልእኽቲ እዚ ጥራይ ነቲ ኣብ ካልእ እምንና ዘሎ፣ ኣብ ካልእ ሃይማኖት ዘሎ፣ ክሒዱ ዘሎ ንጎይታ ስብሓነ ወተዓላ ንዑ ጥራይ ኣይኮነን እዚ። ነቲ ኣስላማይ እንዳበለ እውን ሕማቕ ተግባራት ዝገብር ዘሎ፣ ደቂ ሰባት ዝወፅዕ ዘሎ፣ ናም። ንዝኾነ ፍጡር ናም። ብዘየገድስ ናም። ጥራይ ንእስላማይ ዘይኮነ፣ ናም። ወላ ንኻልእ እውን ክወፅዕ የብሉ። ኣይወ፣ ኢንሳን እንተተባሂሉ ኢንሳን ይኹሉ። ኣይዋ። ኢንሳን። ናም። መክሉቅ። ክብረቱ ኣለዎ። ፍጡር። ደረጅኡ ኣለዎ። ደረጅኡ ኣለዎ፣ ክብረቱ ኣለዎ። ስብሓንላህ። ልክዕ ከምቲ ዓንቶ ዝበልናዮ እንስሳ እውን መሰል ኣለዎ ኣብ ምስልምና። ኣይዋ። እንስሳ ከማን መሰል ኣለዎ። ያ ኣላህ። ስለዚ ክትጥንቀቕ ኣለካ። እዚ ጉዳይ እውን ንዓና ንኹላህና ይምልከተና እዩ። ናም። እንዳሰገድና ከለና፣ እንዳጾምና ከለና፣ ዑምራ እንዳኸድና፣ ሓጅ እንዳኸድና፣ እዚ ኩሉ ተግባራት እንዳገበርና ከለና ሕማቕ ተግባራት ንሕውሰሉ። ያ ኣላህ። ብሕልፊ ኣብቲ ወፃ ናይ ደቂ ሰባት ክንጥንቀቕ ኣይዋ፣ ኣለና። ዙሉም። ካልእ ካልእ ኩሉ ያኒ ደረጃት እዩ እቲ ጉዳይ። ናም። ግን ላኪን ኣብቲ ናይ ዙልም ደቂ ሰባት ምዝላም፣ ናም። ንደቂ ሰባት ምጽላም፣ ደይናቶም ምሃብ። ናም። የሕዋት፣ ኣነ ብጣዕሚ ኣብዚኣ እየ ጸቕጠላ ዘለኹ። ኣይዋ። ምኽንያቱ እዚ ኩሉ ጸገማት፣ ምፍልላይ፣ ዝርከብ ዘሎ እንታይ እዩ? ናም። ዝዓበየ ጸገም እንታይ እዩ? ናም። ምስ ደቂ ሰባት ምጽላእ፣ ምስ ኣሕዋትካ ምጽላእ፣ በል ምስ ኣቕረበ ናስ ምጽላእ። ያ ኣላህ። ምስ ኣቕረብ ናትካ፣ በል ምስ ወለድኻ። ያ ኣላህ። ተኸየል፣ ሓንቲ ጉዳይ ዘኪርካኒ ሸኽ ሳልሕ፣ ኩሉ ግዜ ተብክየኒ፣ ኩሉ ግዜ ዝዛረበላ እዛ ጉዳይ እዚኣ። ናም። ሓደ ጅናዛ ኣምፅኦሞ ሲ፣ ኣወል ኣነ እንታይ ክብል እደሊ፣ ኩሉ ግዜ ኣብ ዝኾነ ቦታ፣ ክዛረብ ከለኹ ሰባት ይሓቱኒ። ኣነ እዛ ሕቶ እዚኣ ኣይፈትዋን እየ። ገለ ገለ ከም ዝተረኺብሉ ከለኹ እንታይ እዩ ጅንሱ ዓረብ ድዩ ይብሉኒ። እንታይ ማለት እዩ እዚ? ናም። ሓበሻ ከይጋገይ እንድዩ? ኣይዋ። ሓበሻ ከይብድል እንድዩ? ናም። መን ከምኡ ኢሉ? ናም። ኩላና መን ድዩ ከዲቑና? ናም። ንሕና ናቱ ይኮነን፣ እቲ ተግባር እዩ ደገድሰና ዝዛረበና ዘሎ። ዘሎ ተግባር እዩ። ኣይዋ፣ ጽቡቕ እንተኾይና፣ እታ ጽቡቕ ዝረኣኻያ ትነግረና ኣለኻ። ሕማቕ እታ ሕማቕ ዶ ሕማቕ እዩ ዝብል። ብዘየገድስ እንታይ እዩ፣ ብዘየገድስ መን መን እዩ፣ ወዲ ምንታይ እዩ? ኣይገድሰናን እዩ። ኣይዋ። ሕጂ ልሙሂም እዚ ሞይቱ መፂኡ ዓብ ሰባ እዩ፣ ወዲ 80 ዓመት ክኸውን። ሕጂ ከምቲ ትፈልጦ ንስኻ ኩሉ ግዜ ኣብዚ ዓዲ ጅናዛ ዝቕበል ሰብኣይ እዩ። ኣሃ። እቲ ፕሮሰስ ዘካይድ ማለት እዩ። ኣይዋ። ነቲ ወረቐት ዘካይድ ፕሮሰስ እዋ። ኩሉ ግዜ ሰብኣይ ክኸውን ዘለዎ። ሳሕ፣ ሳሕ። ንመጀመርያ ግዜ ደቂ ኣንስትዮ ሒዘንኦ መፅአን። ያ እቲ ወረቐት ኣላህ። ብሽመን ወፂኡ ማለት እዩ። እዋ። ሒዘንኦ መፅአን። ሕጂ ብላና ኣለዋ፣ ምስ ሓፀብኩሞ ኢለን፣ ነቶም ብፆት ምሳይ ዘለዉ ኢለን፣ ምስ ሓፀብኩሞ ናም። ማንም ሰብ መፂኡ ሰላም ክብሎ ኣይንደልን ኢና። ያ ኣላህ። ጀካ ንሕና። እዚኣ ሕጂ ብታ ትብላ ዘለኻ ሲ፣ ጌና ኣብ ኣዱንያ ከሎ ስኒትን ፍቕርን ከም ዘየሎ፣ ምስቶም ቤተሰብ ቀረብ ዝኾኑ ስኒ ባእስን ቅርሕንትን ከም ዘሎ ኢኻ ሓደ ጉዳይ ተብለን ዘለኻ። ከለዎ፣ እዚ ሓደ ሕጂ ጉዳይ እኮ ሕጂ ርዶ ኢና፣ እንታይ እዩ፣ ምንታይ እዩ ዝበሃል? ኣይዋ፣ እዚ ኣብዚ ብፂሕዎ ዘሎ፣ እዚ ምስሓብ እዚ፣ እዛ ሞት እዚኣ፣ ምርሳዕ። ምርሳዕ። እዚኣ መዓልቲ እዛ ሰዓት እዚኣ ምህላዋን ምዝንግዓን እኮ እዩ። ጠብዓን ከምዚ ዓይነት እዚ፣ ንምንታይ ኢና ንዝክሮ ዘለና? ሰብ ስኒ ነዛ መዓልቲ እዚኣ ዘኪሩ ክዳለወላ ክጥንቀቕን ምእንቲ ክዳለውን ከም ዘላ። ከም ዘለዎ ብዙሓት ማለት ሰባት እዩ። ተዓሶ ከም ምዃኖም። ነዓም። እቲ ጠብዓን ብዙሕ በደል፣ እቲ ብዙሕ በደል ሽዑ እዋ። ይረአ ማለት እዩ። ይረአ። ሽዑ ይዝህር። ሽዑ ይረኣይ ኣሎ። ይረኣይ። ስለዚ፣ ጠብዓን፣ እቲ ግዜ ስለ ዝኣኸለና ኣገዳሲት ዝኾነት ነጥቢ ኢኻ ሒዝካ ነርካ። ኢንሻኣላህ፣ ኣብ ካሊእ ግዜ እውን ብዚ ጉዳይ እዚ ክንዛረብ ኢና። ምእንትን ነፍስናን ብኩሉ ሰብ ዝምልከቶ ስለ ዝኾነን ክንጥንቀቕ ምእንታን ማለት እዩ። ክቡራት ኣሕዋተይን ኣሓተይን፣ ሰዓት ስለ ዝኣኸለና ኣብዚ ቋሪጽና ኣለና። ኣብ ዝመጽእ ትሕዝቶ ክሳብ ንራኸብ ነስተውዲዕኩም ላህ። وصلى الله وسلم على نبينا محمد.